ቤትና፣ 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 ቤትና። እስኪ ሱሌ ሓወይ፣ ቁሩብ ብዛዕባ ለተ የሱስ ትሪኮላታን ከመይ ነይሩ ስራሕ ሃዋህው ኣብዘን ክልተ ፊልምታት ክተዕልለኒ? በበይነን እየን። ማለት ትሪኮላታ ናይ ኬነዲ እንድያ፣ ናይ ፍቓዱ መለስ ኬነዲ። እሳ ናይ ኣደንጋጺ እሱ እዩ፣ ፔስት ኮፒ ንዓይ። እሱሲ ዘሸግረኒ ጉዳይ ኣይኮነን ነይሩ። ምስ መጸ ሲ ናይ ሓደ ደይወልድ ተባሂሉ፣ እዚ ናይ ምሻሎ ናይ ምውላድ ጸገም ኣለዎ ገለ ተባሂሉ፣ ኦልሬዲ እሱ እቲ ኣቐዲሙ ቅድሚኡ ዝሰራሕክዎ ናይ ምንባዕ፣ ናይ ገለ፣ ናይ ምኒን ምባል ገለ ስለ ዝኾነ፣ ደሓን እዩ። ኣብ ናይ እዚኣ ለተ የሱስ ግን ምስ ጅጂ እዩ። ምስ ሃበኒ፣ እታ ሽም እያ ተቐዳመይቲ ጸገም ኮይና። እንታይ እያ? ማስትሽ እያ እታ ሽም። ሽሙስ ማስትሽ። እንታይ ማለት እዩ? ሓሳዊ። ዳሓሰወ። ዳሓ ይሓስው ነቲ የጣቆስ ነቲ ፖፖፖይ። ምስ ረኣኽዎ ኢለዮ። እቲ ካራክተር ናቱ ክስታዩ ደስ ኢሉኒ። በቃ ባህ ኢሉኒ። ንኽሰርሖ ደስ ኢሉኒ። እዛ ሽም ግን ከይትጠብቀኒ። እወ፣ ነታ ባህርያነይ ከይትወስደለይ። እወ። እሞ ኸዓ ሓሶት ኣይትፈቱን? እንታይ ግድ ዝሁረይ ይመስለኪ ናይ ህዝብና ወይ ከዓ ናይቲ ተዓዛቢና እያ። ኣነ በዚ ኣጋጣሚ ብጣዕሚ ከም ኣቦይን ኣደይን እዮም ንዓይ። መዓዘብትሲ ብጣዕሚ እዮም ንዓይ። ምኽንያቱ ከምኡ ኢለ እየ ምሽ? ደሓን ደሓን ዶ? እሞ ናይዚኣ ንበይና ዋጋ ኣለዋ ኢለ እየ። ተጠቢቓትኒ ከምዚኣ ስለ ዝኾነት ናይ በይና። ናይታ ወለታ ሽም ዋጋ ክንገብረላ ኢና። ዝገርመካ ኣብኡ ማለት እዩ። ሕጂ ናይ ለተ የሱስ እቲ ጽቡቕ ነገሩ ሓሳዊ እንታይ ይገብር? እንታይ እየን ቴክኒክ ናይ ሓሳዊ? ሕጂ ኣብ ሳይኮሎጂ ደሓን የንብብ ስለ ዝኾንኩ ከምዚ ኢሉ ኣይርእየካን እዩ። ጥቕስ እብል እዩ። ምሽ ኣይርእይን እዩ። ዝኾነ ሓሳዊስ ዓይኒ ንዓይኒ ከምዚ ኣይርእይን እዩ። ስለዚ እዚኣ ፈልጣ እየ። ኣብቲ ዘ ወይ እሱ ኣክት ይገብር ከኣ ገለ ሰባት ትሕዞም ከምኡ ኣለዉ። ናይ ካልእ ኣብ ዓለም ንዑ ከኣ ሪሰርች ገይረ። ንሓሳዊ ንክኸውን እዩ። I don't know፣ ኣብቲ ፊድባክ፣ ዋእ፣ ኣታ ደይ ኣመልካ፣ ተዓዛቢ ኢኻ። ደይ ኣመልካ፣ ንስኻ በቲ ክንብሎ ዝጸናሕና፣ ዝፈልጠካ፣ ኣብዚ ከምኡ መጣቆስን ሌባን ክትከውን ይረኣየካ እንድዩ፣ ግን እቲ ዝብሉኻ፣ ከም ተላበስካዮ ወይ ከም ዝኾንካዮስ ይረኣየካ። ዝብል እንትን ናይ ለይቲ የሱስ እምበር ናይ ትሪኮላታ ብዙሕ ፍሉይነት የብላን። በስ እቲ ምድንጋጽ፣ እቲ ምንባዕ ገለስ ከምዚ ናትካ እዩ ኢሉ ኸውን። ሕራይ ሱሌ፣ ምናልባት ኣብ ፊልምታት ሕብሪ ዓይንኹም፣ እምነት፣ ከምኡ እውን ፈቃር ዘጋጠማኻ ኣጋጣሚታት ኣለዋ ኢሎም ኣዕሊሎምን እሞ፣ ገለ ገለ ሰባት ነዚአን ፊልምታት ዝፈልጡ እሞ፣ ወይ ምሳኻ ዝነብሩ ኣብቲ እዋን እቲ፣ ብዛዕባአን እንታይ ኣጋጢሙካ ፍሉይነት ኣብቲ ካብ ስእሊ ወጻኢ፣ ካብ ካስቲንግ ወጻኢ፣ ካብ ዳይሬክቲንግ ወጻኢ፣ ካብ ኣብቲ ኩነታት ስእሊ ወጻኢ? ሕጂ ናይ ሕብሪ ዓይንኹም እያ። ሕጂ ከኣ ኣብቲ ኢቨንትስ ኢና ክንዛረብ። እወ፣ እታ ሕብሪ ዓይንኹም እያ፣ እታ ናይ ቀደም ናይ ፍጹም ተኽሉ ፋጨ ናቱ እንድያ። ሕጂ እቲ ካስት ገለ ከመይ ኢልካ ንእሽተይ ከዕልለኪ፣ ናይ ምስጓግ እቶም ኤርትራውያን ካብ ኢትዮጵያ ተሰጎጉሉ ናዑ እያ ትገልጽ። እታ ሕብሪ ዓይንኹም ባዕላ እውን እታ ድርሰት እሳ እያ። ኣብኣ ሕጂ እቲ ዲተይል ማለት እቲ ውሽጡ ከይኣተና ናይታ ስራሕ፣ ኣብኣ ሓንቲ ነገር እያ ኣጋጢማትኒ። ሰለስተ መዓልቲ ዓይነይ ዓዊረ ነይረ። ንምንታይ? ኣብ ትሬኒንግ እዩ ኸኣ። ኣብ ሹቲንግ እንተትኸውን ከኣ ደሓን። ኣብ ትሬኒንግ። ዳንኤል ኣሎ ሕጂ ናይ ሃማመተ፣ ኣይ ቲንክ ኣብኡ እዩ ዝሰርሕ ዘሎ ሕጂ። እቲ ሞያ ገዲፍዎ። ከምዞም ሓደ ዓጽሞም እዩ እሱ። እዩ ተኣሲረስ፣ እሱ መርማሪ ናይቶም ትግራዎት ኮይኑ እዩ ዝሃርመኒ ንዓይ። እቲ ምንባዕ፣ እቲ ንዓኻ ረኣየካ እዩ፣ ምኽንያቱ ሸዓኣ ዝነበረታ እያ። ተሰጒጎም መጺኦም። ገለ እምበለ ትፈልጦም። ቀደም ምሳኻ ነበሩ፣ ሽዑ ትፈልጦም ኣለዉ። ኣብኡ መጺኦም፣ እቲ ዘወይ ይረኣየካ እዩ፣ እቲ ኩነታት ናይ ሽዑ ማለት እየ። ከም ኣክተር ከኣ ክልተ ነገር እዩ። ክትላበሶ ኣለካ፣ ክትመስሎ ኣለካ። በቲ ሓደ ወገን ከኣ ምሽ ደሕርቐካ ነገር ኣሎ ምስቲ ናይ ሽዑ ኩነታት። ናይ ብሓቂ እየ ዝበኪ፣ ናይ ብሓቂ እየ ምስ በልክዎ ኣበይ ኣትዩ? ኣብ ስምዒት ኣትዩ። እወ፣ ኣሎ ኢሉካ ኢለ ኸዒኒ ሽዑ። ክትከውን ነበራ፣ ኣብዚኣ በጺሓስ ክመልሳ እዩ ነይሩ። በርከት ረእየኒ። በሎ ምስ ሃረመኒ፣ ምስቶም ሓደ ዓጽወኒ፣ እዚኣ ብምልእቲ። እንታይ ዓቢታ፣ ኣይተርእየኒ ከምዚ። ሰለስተ መዓልቲ ሕክምና ከይደላ፣ ገለ መለ። ሓንሳብ ጽናሕ ኢሎም ሽዑ ስእሊ ክንኣትወሉ ዝነበርና ግዜ እዩ። ብሰንኪ እዚኣ ሽዑ ቁሩብ ናይ ምናልባት ኣብታ እዋን እቲኣ ሓደ ካራክተር ተዝሰርሑላ ነይሮም ምተዋሳእካ ነይርካ። እወ፣ ሕጂ ተቋሪጻ በዚ መንገዲ ማለት እዩ። ናይ እምነት ከኣ፣ እምነት ምስ ራጃ እዩ፣ ምስ ሳልሕ ሮዝቃይ ራጃ። እወ፣ ክልቴና መሳርሕቲ ኢና፣ ብዙሕ ሰሪሕና ኢና። ንፋተው የዕሩኽ ገለ መለ ኢና፣ ዛት ታይም፣ ወላ ሕጂ እውን። ግን ኣብኡሲ ሓደ ለኽባጥ ካራክተር እየ ተዋሂበ። ንሓደ ኣርቲስትስ ይቐንኣሉ፣ ራጃ እዩ ድኸውን ዘሎ ኣርቲስት። ተረዲእኽኒ? ኣነ ኸኣ ሓሳዊ ቀናእ መጽየስ፣ እሱ ንመጽናዕቲ ኢሉ ንሓንቲ ኣመንዝራ ኣብቲ ሆቴል ገለ ንኸጽንዕ እዩ እንዳበለሲ፣ እዚኣ ኩነታት ኣነ ፈሊጠ እየ ዝሕስወሉ ገለ መለ። ሕጂ ደይርሳዓ ሓደ ሰብ በለኒ፣ እንታይ እያ? እስኻ ቅድሚኡ ጀሚርካ፣ እስኻ ኢኻ ኣርቲስት። እሞስ ኣርቲስት ንኣርቲስት ክቐንኣ ምሽ ኣሎ? እሱ ኣርቲስት ኮይኑስ እስኻ ክትቀንኣሉ? እስኻስ ኣርቲስት ኣይኮንካን ማለት እዩ። ገለ ኢሉኒ ሰንቢደ ኣነ። ከምኡ ኣይፈልጥን እየ። ኣነ ክመስል እምበር፣ ኣነ ደኣ እወ፣ እሱ እምበር ህይወተይ ንዓይ ደኣ። ማለት ኣብየ ዝነብር ዘለኹ ነይረ ኣለኹ። ግን እቲ ካራክተር ክላበሶ ስጋብ ዘበልኩ፣ መቸም እዚኣ ቁሩብ ካብተን ምሽ ሰብ ዝህበካ ርእይቶስ ስጋዕ ክንደይ እዩ ክኸውን ዘለዎ፣ በየናይ ወገን እዩ ከዓ ክኸውን ዘለዎ ሲ ቁሩብ ይድበየኩዋ ሕርኽርኽ ትብለኒ ማለት እዩ። ኣብ ናይ ፈቃር ግን ናይ ጨዓያ መዋሊኣ ሃብቶም የማነ እዩ መስለኒ። ኖ፣ ሃብቶም ድዩ ወላ ተሓዉ እዩ እቲ ደራሲ። ተሰሪሓስ ተወዲኣ እያ ጸኒሓ፣ ውድእቲ እያ ነይራ። ምስ ተራእየ ግን ኣይዓገበላን እቲ ጨዓይ። ንዓይ ከም ዳይሬክተር የምጻ። ተወዲኣ እኳ ዳይሬክተር ኣለዋ፣ ደራሲ ኣለዋ፣ ተሳኢላ፣ መረብ ኣላታ፣ ኣለሎ ኣለዋ ስራሕ። ተሳኢላስ ተወዲኣ እያ። ኣይዓገቡላን። እቲ ኤዲተር ምስ ጀመረ ኣይዓገበላ። እቲ ደራሲ ኸ እንታይ ክገብር፣ እቲ መዋሊ እንታይ ክገብር ዘለዎ? ጥዑም ግዜ እዩ ነይሩ። ናይ ሲኔማ ግዜ ስለ ዝነበረ፣ ማለት ተፍሰሉ ኢኻ። ተእትወሉ ኢኻ፣ ተፍሰሉ ኢኻ ኸ። ሕጂ ምስ ኣይዓገበላን መን ተባሂሎም ኣነ መጽእ። እሞ እዚኣስ ክትኣልያ ኢኻ። እንታይ ክኣሊ? ውዱእ ስራሕ እንድዩ እዚ። ኖ፣ ክትኣልያ ኢኻ፣ ከም ብሓድሽ ገለገለስ ክንገብራ ኢና። ሕጂ እዚ ፍቓድ ኢኻ መጀመርያ ትሓትት። እቲ ደራስን ዳይሬክተርን ሓደ ሰብ ስለ ዝነበረ፣ እቲ ደራሲ እዩ እቲ ዳይሬክተር። እሱ ምጻለይ ምስኡ ክረዳዳእ እዩ። መጺኡ ከምዚ ብለካ ኣሎ፣ ከምዚ፣ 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 ኦሬዲ ግን እቲ ፍቓድ። ሕጂ እንታይ እዩ? እንታይ እየ ድብላ ኣነ? ሰርጀሪ እየ ድብላ። ንዓ ከምዚ ኦፕሬሽን ክትገብር መጥባሕቲ እያ እታ ስራሕ። ንብምልእታ እታ ስክሪፕት ርኢኻ። ናይዚ ኸኣ ክንደይ ሰዓት እየ ርእየ? ብካሴት ብሚኒ እዩ ርእየ ነይሩ። 16 ሰዓት ርእየ። እዚ ሓደ ስክሪፕት ኣሎ፣ ክልተ። ነዚስ ቀዲደ ኣልጊሰ ዝጓሓፍ፣ ካብዚ ኸኣ ኣልጊስካ፣ ምሽ፣ ዝዓበየት፣ ኣድካሚትን ግን ተስርሓካ። ኣብ ሓንጎልን ከኣ ተሕስበካ። ብጣዕሚ እያ ትሰርሕ። ምኽንያቱ ውዱእሲ ኣልጊስካ ከተእቱ እዩ። ድሕሪ ሰለስተ ሰሙን ዶ ኸውን? ድሕሪ ሰለስተ ሰሙን። 27 ምርኢት ኣልጊሰ ካብታ ስራሕ፣ 27 ከኣ ተኪኤላ። ዝስኢለ ማለት እዩ። ከም ብሓድሽ። እንደገና እቲ ቅርጺ ከኣ ከም ብሓድሽ ገማጢለዮ። ገለ መለ እዚአን እተን ደጋጠማ። ሕራይ ሱሌ፣ ምናልባት ኣብ ዝተፈላለዩ ስርሓት ምስ ብጾትካ ተዋሳእቲ ብርክት ዝበለ ናይ ፋሚሊ ዝምድና ተካይዱ ኢኹም። ናይ ተዋሳእቲ ፋሚሊ። ሓንቲ ፊልም ክትስራሕ ከላስ ናይ ገዛእ ርእሳ እታ ክሩ ብምሉኣ ፋሚሊ እያ። ክትኣልን ክትዋሳእን ከለኻኸ ፍሉይነት ዝረኸብካሉ ወይን ልዕሊ ትጽቢትካ ዝጸንሐ ተዋሳኣይ ኣሎ ዶ? መን እዩ ኸ? ንዓይ ደሰን ማለት ዝዝክሮም ኩሉ ግዜ ምስ ባድሻ ስለ ንሰርሕ ንሱ ኩሉ ሻዕ እዩ ደገርመኒ ንዓይ ኣይተሓዝን። ኣብ ዝሃብክዎ ካልእ ሰብ ኮይኑ እዩ ድመጽእ። ካልእ እቲ መዋለ ክገብሮ ድግብኦ ክዳን ከይተረፈ እንድሕር ባህ ደይበለቶ ኣስፍዩ ብወጻእ ነገር ብናቱ ነቲ ካራክተር ድግብኦ ኢንቨስት ይገብረሉ ባዕሉ ነቲ ካራክተር እኮ እዩ። እቲ መዋለ ካልእ እዩ። ኢንቨስት ድገብር ከኣ ወምጻለይ እስከ ክብል ይኽእል፣ ክእዝዝ ይኽእል ነይሩ። ኮስቲም ኣሎ ገለ ምሽ እንድሕር ደይ ዓገባ እሱ ኣብ ርእሱ እንድሕር ገይርዋ ምሳይ ተረዳዲኡ ኩሉ ግዜ ዘገረመኒ ሰብ ማለት እዩ ንዓይ። ካብ ደቂ ኣንስትዮ ከኣ I don't know፣ እቲ ናይ ቅድም ሃና ትበሃል የላን ሕጂ ኣብ ጥልያን ኣላ። እታ ብናተይ እያ ጀሚራ። ሕጂ ከኣ ቤተልሔም። ቤተልሔም። ተስፉ ማይ። ሕራይ እሞ ሱሌማን፣ ኣብዚኣ ምናልባት ከቋርጸካ፣ ናይ ቤቲ ክንሪኣ። ሽመይ ቤተልሔም ተስፉ ይበሃል። ሞያይ ከኣ ከም ተዋሳኢት ኮይነ እሰርሕ ማለት እዩ። ንሱሌ ክገልጾ እንተኾይነ፣ ሱሌማን ማለት ንዓይ ኣቦ እዩ። ሕጂ ንኣብነት ኣብ ስርሑ ዘለዎ ኣረኣእያ፣ ኣብ ስርሑ ዘለዎ ተገዳስነት፣ ብኹሉ ነገር ማለት እዩ። ሱሌማንስ በቃ ኣቦ ኮነካ፣ ሓውኻ ኮነካ። ሕጂ ኣብተን ዝሰራሕናለን ስራሓት ከም ኣቦ ኮይኑ ክኣልየኒ ከሎ፣ ክገብሮ ዘለኒ ንጥፈታት፣ ሱሌማንስ እቲ ተዋስኦስ ከምዚ ኣብ ውሽጥኻ ከም ትእትዎ እዩ ዝገብረካ። ብዝያዳ ሕጂ ኣብ እሱ ከም ዳይሬክተር ኮይኑ ክኣልየኒ ከሎ፣ ንኣብነት ኣብ ካናሪ፣ እታ ጠባይስ ኣብ ውሽጠይ ከም ዘእትዋ እዩ ገይርኒ። ንሱሌ ክገልጾ ብኸምዚ ብውሑዳት ቃላት ክገልጾ ኣይክእልን እየ። ልዕሊ ቃላት ትሓጽረኒ እዩ ማለት እዩ። ሱሌ ሓወይ፣ ካብዚ ንላዕሊ ኣብ ካልእ ደረጃ ክትበጽሕ ከኣኒ ኣምላኽ ዕድመን ጥዕናን ይሃብካ እብለካ ማለት እዩ። ከየጉድለሉ ነቲ ዘለዎ ነገራት ማለት እዩ። ኣብ መወዳእታ ክብላ ዝደሊ ከኣኒ ሓንቲ ሕቶ ክሓተካ እየ ሱሌ ሓወይ። ንዓይ ንስኻ ሓደ ብሉጽ ዳይሬክተር ኢኻ። ንዓይ ጥራይ ዘይኮነ እውን ንኹሉ፣ ንምሉእ ህዝቢ ኤርትራ ማለት እዩ። ሕጂ ከም ዳይሬክተር መጠን ንስኻስ ኣብ ተዋስኦ ከም ተዋሳኣይ ኮንካ ክትሰርሕ ከለኻ ዶ ዝያዳ ባህታ ፈጥረልካ ዋላስ ከም ዳይሬክተር ኮንካ ክትኣሊ ከለኻ ንሓንቲ ፊልም ማለት እዩ? እዛ ዝሓተትኩኻ ሕቶ ክትምልሰለይ ብትሕትና ሓተካ ሱሌ ሓወይ። Thank you። የቐንየልና ስነ ጥበባዊትን ተዋሳኢትን ቤተልሔም ተስፉ። ሰሚዕካያ ኢኻ ሱሌማን? ሃየ መልሰልና። ቤቱ፣ ቤቱ ጓለይ፣ ኣነ ኸዓ ክብለኪ የቐንየለይ መጀመርያ። ኣነ ዳይሬክተር ተኾይኑ እዩ ኣነ ደስ ትብለኒ። ንምንታይ? ኣብኡ፣ I don't know፣ ጻዕሪ ዘይድፈቱ ኮይነ፣ ከምቲ ዝብለኪ፣ በዓል ኣቡ ከላም ገለ ስለ ዝመሃሩኒ፣ ብኸምኡ ግዲ መጺአ ኮይነሲ፣ እቲ ጻዕሪ እዩ ንዓይ ደስ ዝብለኒ። ተዋሳኣይ እውን ጻዕሪ ኣለዎ እንዶ፣ ግን እቲ ሃለኽለኽ፣ እቲ ገለ ትሓስብ፣ ገለ ቅድሚ ሕጂ እውን ጠቒሰያ ነይረ፣ ኩሉ ሰብ ክድቅስ፣ ንስኻ ኣይትድቅስን ኢኻ። ደራሲ የምጸልካ፣ ይኸይድ ምስ ሃበካ። ተዋሳእቲ ንዕኦም ኣሊኻ፣ እሶም ከኣ ይኸዱ። ካሜራማን ምስኡ ኣለኻ፣ ምስ ኤዲተር ምስኡ ኣለኻ። ንስኻ ደይብሉ ኣብታ ገንዘብ ጥራሕ፣ ኣብታ መሸጣን ደይመሸጣን ኣብኣ የለኻን። በር ጀሚራ ስጋዕ ትውዳእ እቲ ዳይሬክተር ኣሎ። ስለዚ ኩሉ ሻዕ ኣብ ሓሳብን ኣብ ስራሕን ኢኻ። ኣነ ዳይሬክተር ተኾይኑ ባህ ዝብለኒ በቃ። ተሃነ ደውጻሉ ሳዊ ቤቱ ሓፍተይ። ምናልባት ምልስ ክንብል ሱሌ፣ ኮስቱም እንታይ ተራ ይሕዝ ኣብ ሓንቲ ፊልም? እዋ፣ ዳርጋ 30፣ 40 ፐርሰንት ናይቲ ስራሕ ኮስቲም። ኮስቲም ኣዝዩ እምበር ወሳኒ፣ ምኽንያቱስ ኣበየናይ ዘበን ከም ዘለኻ፣ ኣበየናይ ቦታ ከም ዘለኻ፣ እሱ እዩ ክነግረካ ነው። ኣዝዩ እምበር ወሳኒ ተራ፣ ካብተን ኣርባዕተ ድየን ሓሙሽተ ኤለመንት ዘለዋ ሓንቲ እሳ እያ። ሓደ ኣክተር ከ ከምቲ ክትዕልለኒ ዝጸናሕካ፣ ብሉጽነቱ እንድሕር ኣርእዩ፣ ንሓደ ዳይሬክተር ኣረኣእዩ ሽፍት ክገብሮ ይኽእል ዶ? እቲ ዳይሬክተር ዶ? እቲ ተዋሳኣይ ባዕሉ። እወ። ብሉጽነቱ ከምዚ ሕጂ ክትዕልለና ዝጸናሕካ ናይ ቤቲ፣ እቲ ዓይነት ስንክልና ደሪስካዮ ነበርካ፣ ፍሉይ። እሳ ዘርኣየቶ ከኣኒ ልዕሊ ትጽቢትካ ጸኒሑ እሞ፣ ስለዚስ ብሉጽነት ኣክተርሲ ተራ ኣለዎ ዶ ኣብ ናይ ዳይሬክቲንግ? ኣዝዩ እምበር የስርሓካ እንድዩ። ንኽትህቦ፣ ንኽትምግቦ፣ ቢልድ ክትገብሮ፣ ንኽትሃንጾ ነቲ ክስታይ ናቱ ተራ ኣለዎ። ብጣዕሚ እዩ ተራ ዘለዎ ተዋሳኣይ። መዓስ? ኣብቲ ልምምድ። እታ ልምምድ እኮ ኢና ንጸልኣ ሕጂ ኮይኖም። ሕጂ ብዚ ዘለና ንሰርሕሲ፣ እታ ልምምድሲ ዓቐብ ኮይና እያ ዝስማ። ተረዲኽኒ? ኣብኡ ዘሎ ግን ንመን እዩ? ነቲ ተዋሳኣይ ኣይኮነን ዝያዳ። ንዕኡ በሲሉ እዩ ዝኣቱ። ዝያዳ ኩሉ ግን እቲ ዳይሬክተር እዩ። እቲ ዳይሬክተር ግን ይረክብ ኣስቤዛ። ኣስቤዛ ኮሚደረ፣ ሽጉርቲ፣ ናይ ርእሲ ይረክብ ኣብኡ። ስለዚ እሱ እንድሕር ሂብካ፣ ንክንደይ ንቤቱስ ኣብታ ካሜራ ክንደይ ብሰንኪ ናታ መንፈዓት ዝመልኣ ኩሉ ኣሎ። ንባዕሉ ጉራምራ ክትሰርሕ ከላ ምስ ኣልኣሚን ዝሰራሕናያ ኣላ። ደይ ነበረ ኢና ሃኒጽናላ። ኮንቲኒዩ 30 ድያ ወላ 10 ክፋል እያ ነይራ። ብሰንኪ ናታ መንፈዓቲ ኣልኣሚን እንዳደረሰ፣ እንዳደረሰ፣ እንዳደረሰ ከይዱ። ምኽንያቱ ናታ መንፈዓት እዩ። የስርሓካ እዋ። ሕራይ ሱሌ፣ ምናልባት ብርክት ድበለ እንድዩ ስራሕካ፣ ኣብ ብዙሕ ኢኻ ከኣ ተሳቲፍካ ሱሌ። ኣይ ሆፕ ከኣ እዚ ኩሉ ህዝቢ ርኢካ ክኸውን ተስፋ እገብር። ደየርከበሉ እውን ኣሎ፣ ኣብዛ ኢንተርቪው ርእዩ ድማ ክከታተል ንላቦ። እስኪ ሓጻር ዛንታ ወይ ሓጺር ፊልም ሰሪሕካ ኔርካ፣ ደሪስካ፣ እንደገና ድማ ዳይሬክተር ኮንካ ከኣ ነታ ፊልም ኣሊኻያ። ደሪስካ ንክትኣሊ ቀሊል ይመስለኒ። ከምኡ እውን ትብል ኔርካ ኣብ ገለ ኣጋጣሚ። እታ ፊልም ድማ ናይቲ ሓደ ነቲ ሓደ እያ ትብል። ቁሩብ ብዛዕባኣ ክተዕልለና። እዚ ናይ መጀመርያ፣ እዚ ሾርት ሙቪ ናተይ እያ፣ ሓጺር ፊልም ማለት እዩ። እዚ ሩት ስምኦን መምህረይ ኣብ ስማፕ እያ ኣስሪጻትለይ ኢለ ክብሎ እቲ ሾርት። ምኽንያቱ ኣብኡ እዩ ዘሎ እቲ ሓይሊ ናይ ጽሑፍ፣ ኣየገላብጠካን እዩ፣ ከም ግጥሚ ማለት እዩ። ሕጂ እሳ እንታይ እያ? እቲ ሓደ ዝሓሰቦስ ነቲ ሓደ እዩ ዝረኽቦ። ማለት እቲ ሓደ ጽጋብ ኣለዎ፣ ኣዝዩ ጽጋብ ኣለዎ። ምሽ? ግን ኣይተመርዓወን። እቲ ኸኣ ካብ ገዝኡ ምስ በዓልቲ ቤቱ ተባኢሱ ገለመለ ኢልካ ክሳይኒ ናብ ስዊሳይድ ወይ ከኣ ናብ ነብሰ ምቕታል፣ ነብሰ ቅትለት እዩ። ሓጺር ናይ ምሕሳብ። እወ፣ ሓጺር ሓሲቡስ ነብሱ ከጥፍእ እያ። ሓጻር እያ እታ ስራሕ። ግን በዳሂት እያ ንዓይ ኣብ ድርሰት ማለት እዩ። ኣብዚኣ ኣላ እሱ ስሚ ገይሩ ለቕሊቑ ነታ ቢራ ማለት እዩ ክሰትያ ክብል በዚ እቲ ጽጋባ ከኣኒ ካብ ሓትንኡ ከይመርዓዊ ምሽ ኣሎ እቲ ውልቃውነት ዓብሊልዎ እቲ ንበይኑ መቂርዎ ካብ ኣዲኡ ድዩ ዋላ ካብ ሓትንኡ እኒኦ እያ ዘላ ኣብ ዓዲ ጥልያን ድያ ዋላ ኣብ እንታይ ኣላ እሳ ምስ ሰደደትሉ እቲ ኩሉ ነገራት ናይ ጽጋብ ናይ ዓለም ይሪኦ እሞ ብሰንኪ እቲ ናቱ ትዕቢት ኣታ ኢሉ ነታ መስተ ከምዚ እንታይ ኣለዎ ኣይፈለጠን ኢሉ ሰትዩ። መን ይመውት? እቲ ጽጋበኛ። ነቲ ሓደ ዝነበረት ሲ ናይቲ ሓደ። ያ፣ ዋላ ኣርእስታ ሕጂ ናይቲ ሓደ ነቲ ሓደ። ያ፣ ኣብኡ 15 ደቂቕ ርብዒ ሰዓት ድያ ገሊኣ ኮይና። እዚኣ እታ ዛንታ። ኣብዚ እንታይ በዲህኒ ማለት መጀመርያ ኣብቲ ጽሑፍ ኩሉ ሻዕ ሾርት ሙቪ ከምኡ እዩ ዝብድሃካ። እቲ ስእሊ ደሓን እዩ። ንምንታይ ከ ሾርት ሙቪ ክትከውን መሪጽካያ? ንምንታይ ምሉእ ሙቪ ወይ ምልእቲ ፊልም ክትከውን ደይመረጽካያ? ኣይፈተንኩን ነይረ። በቲ ዝብለኪ ከኣ እዚ መምህረይ ሩት ስምኦን ባይ ዘ ወይ ዘመስግና፣ በዚ ከመስግና፣ ምኽንያቱ ብዙሕ ነገር እያ ንዓይ ትድግፈኒ ወላ ትህበኒ ኤኒ ታይም ሲ። ኣይ ሆፕ ትዕዘበካ ትህሉ ትኸውን። እንሻኣላህ፣ እንሻኣላህ። ሕጂ እሳ እውን ናታ ነይርዎ። እስኪ ዶ ይፍትኖ ኢለ ምስቲ ናይ ስማፕ ንመሃሮ ነበርና። ያ፣ ጌርናዮ። ከይደ ርእየያ ከማን ኮመንት ነይርዋ ሂባትኒ። ኤኒወይ፣ እዚኣ እያ እታ ስራሕ። ስማፕ ኣብ መንጎ ምውሳእን ኣብዚ ዘለኻዮ ናይ ስነ ጥበብ ዓለም ዲኻ ኣቲኻ ወይስ ቅድሚኡ? ነ፣ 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 ነ። ፍልይቲ እያ ናይ ስማፕ ትምህርቲ። መጀመርያ ባህላዊ ጉዳያት ስለ የመስግኖም፣ ምኽንያቱ እሶም ከፊሎምልና ኣብኡ ስለ ዝኾንኩ ኣባል። እታ ዕድል ብኦም እያ መጺኣ። ብኦም እያ መጺኣ። ናይ 3 ዓመት ኣቐዲሙ ኣብቲ ኣርቲስት ከለኹ፣ 2 ዓመት ግን ዝገደፍክዋ እዛ ኣርት ነይራ። እታ እንታይ ገዲፈዮ ማለት እዩ? ምውሳእ፣ ምጽሓፍ፣ ምእላይ። ኣነ እውን ናብኣ ክመጸካ ደልየ ነይረ። ድሕሪ ናይ ሲነማ ኢኻ፣ ቅድሚ ናብ ናይ ዩትዩብ ምእታውካ ኢኻ ንነዊሕ እዋን ጠፊእካ ነይርካ። እስኪ ደሓን ኣብኡ ከለኻ ሱሌ፣ ንምንታይ ኢኻ ጠፊእካ? እወ። ሕጂ ከምዚ ምስ ተመርዓኹ እዩ እቲ ጉዳይ። ሕጂ ዓለም ኣብ ኣርት፣ ዓለምካ ኣብ ኣርቲስት እንድሕር ኮይኑ፣ ዓለምካ ኣብዚ ሞያ እዚ እንተኾይኑ፣ ናይ ፋይናንሻል ጸገም የጋጥመካ። እሞ ሓዳር ጌርካ ኸኣ ሓላፍነት ኣለካ። ብኡስ ክትነብር ኣይትኽእልን ኢኻ። ብመሰናኽል ማሕበራዊ ህይወትካ ኢኻ። እወ፣ እወ፣ ደኾን ደኾን ናብቲ ናይ መጀመርያ፣ ባክ ቱ ዘ ክስታይካ፣ እቲ ናይ ቀደምካ፣ እስኪ ክምለስ ናብቲ ሸቃጣይ ኢለ ተመሊሰ። ዝገርመኪ ግን፣ ቆሎ እንድዩ፣ ከመይ ናበይ ክትምለስ? ውዒለ፣ ስራሕ ውዒለሲ፣ ሓደ ስማፕ ናብ ዲፕሎም ኣማዕቢለዮ። ኣበይ እየ ዝውዕል ዘለኹ? ኣብኡ እየ ዘለኹ፣ ኣብታ ኣርት እየ ዘለኹ ማለት እዩ። ራእያ፣ ሸቐጥን ኣርቲስትን ፈጺሞም ዘይራኸቡ እዮም። ምኽንያቱ እቲ ገንዘብ እዩ ዝሓስብ። እቲ ወሪድዎ ያኽ ገንዘብ ዝበሃል ኣይንታይ እዩ። ወይ ሓሳብን ገለን ኢሉ። ግን ኣይገደፍክዎን። ስማፕ ብሉይ መዓልቲ ኸውን። እቲ ዝገርመኪ ዋላ ትምህርቲ ኣይሃሉ ዋላ ገለ ኣብቲ ፍሪ ታይም ካብቲ ሸቐጥ ዋላ ምስ መን እየ ደዕል ኣነ? ምስ ኣርቲስት። ምኽንያቱ ዝፈልጦ ነገር የለን። ስለዚ ኣብቲ ዓለም ነይረ እየ ኣነ። እዚስ ስማፕ እንዳተማሃርኩ እየ ሕጂ ኣነ ኣብኡ ተመሊሰ። እንታይ ኮይና ደኣ ደንጉያትኒ ከይትብል ደኣ እምበር፣ ሓያል ኣንባባይ ኢኻ ሱሌማን። ኣነ እውን በቲ ብወገነይ ዝፈልጠካ ፍሉይ ፍቕሪ ምስ ምንባብ እዩ ዘለካ። ምንባብ እንታይ ንዓኻ ኣይብለካን እየ፣ ስለ ዝርደአኒ ቁሩብ ክግንዘብ እኽእል። ንሓደ ተዋሳኣይ ግን ከንብብ ማዕረ ክንደይ ኣገዳስነት ኣለዎ? ምሻሎ ኣይተሓዝለይ ኣብ ቅድሜኺ ኮይኑ እምበር ዓሙ ዝብላ ኩሉ ሻዕ ኣላ። ኣንባብሲ ኩሉ እዩ እምበር። ኩሉ፣ ኩሉ። ሓደ ግን ንሓደ ተዋሳኢ ስለ ዝሓተትከኒ ግን ንሳ ክምልሳ። እንታይ እዩ ዝጠቕሞ? ቪዥዋላይዝ ንኽገብር። ንኽስእል፣ ኣብ ስእሊ ኣእምሮ ትስእሎም ኢኻ፣ እቶም ካራክተርሲ ትስእሎም፣ እንዳንበብካዮም ትስእሎም ምሽ? ሕጂ ንስእሊ ኣእምሮ እዩ ዝያዳ ንሓደ ንተዋሳኢ ዝጠቕሞ ምንባብ። እቲ ካልእ ማልኡ ዲቴይል ከይኣተና ማለት እዩ። ሕጂ ንሓደ ተዋሳኢ ግን ንኽስእል ተዋሂብዎስ ቅዲሙ፣ ኣነ ሕጂ ከምኡ እየ። ድሕሪ ሂብክኒ ቀዲሙ እቲ ስእሊ እንዳንበብክዎ እዩ ዝረኣየኒ። ከመይ ክኸውን ኣለዎ? እንታይ እዩ ዝመስል? ገለ መለ ኣብቲ ንባብ እዩ ዝረኣየኒ ንዓይ መጀመርያ። ቅድሚ ወላ ምስ ካልእ ዳይሬክተር ስራሕ፣ ቅድሚ እቲ ዳይሬክተር ግን ስእሊ ኣለኒ ኣነ። ሽዑ እቲ ዳይሬክተር እቲ ዝደልዮ ይህበኒ። ሕጂ እቲ ምንባብሲ ንስእሊ ኣእምሮ እዩ ዝያዳ ዝጠቅም። እቲ ካልኡ ገዲፍና፣ እቲ ጥቕሙስ መዓት እዩ። ንዓኺ እውን ክነግር ኣይክእል፣ ንተዓዛባይ እውን ክነግር ኣይክእል። ሕራይ እምበኣር ሱሌማን፣ ክምለሰካ ናብታ ናይ ነቲ ሓደ ነቲ ሓደ ከምቲ ዘዕለልካኒ፣ ምስኣ ትኸይድ ሕቶ ስለ ዘላትኒ፣ ኣብ ኣርእስቲ ምምራጽ ናይ ድርሰትካ ኣብ ምንታይ ኩነታት ከለኻ ኢኻ ትመርጾ? ክብደት ከለዎ ዶ? መሰናኽላት ኣለዎ ዶ? ሓደ ዛንታ ትሃንጾ እሞ፣ ሓደ ካራክተር ትሃንጾ እሞ፣ ኣርእስቲ ንኽትህቦ ዝኸብደካ እዋናት ኣሎ ዶ? መዓስ ከ ኣብ ከመይ ኩነታት ከ ትረኽበሉ ኣርእስቲ? ንዓይ ኩሉ ሻዕ ኣርእስቲ ክመርጽ ይኸብደኒ። ኩሉ ግዜ እዚኣ እየ ዝብላ፣ ሕማቕ እየ ኣብ ኣርእስቲ እየ ዝብላ ኣነ። እንታይ እየ ኮይነ መሲልኪ? ከከምቲ ናትካ ሙድ እንድዩ፣ ከከምቲ ናይ ጸሓፋይሲ መዓት ሙድ እዩ ዘሎ። ሓቀይ? ሕጂ ኣነ ኣርእስቲ እንድሕር ሂበ ተበጊሰ፣ ይእሰር እዩ ኣብቲ ጽሑፈይ ኣነ። ኣርእስቲ ከይሃብኩ እየ ዝብገስ። ካራክተራት፣ እቲ ኢቨንት፣ እቲ ገለ፣ እቲ ገለ ኣምጺኤ እየ ቅድም ዝውድእ። እቲ ናተይ ማለት እዩ። ሽዑ መዓስ እየ ዝሽግር? ኣርእስቲ። ንኻልእ ሰብ ብጣዕሚ ቀሊል እዩ። ሕጂ ንዓሊ ዓሊሞ ዝነባዕሉሲ ኣርእስቲ ዝመርጾ ገለ ዓይነት እዩ። እሞ ኸኣ ይፈልጠን ይረኽበን ከኣ እዩ። ሕጂ እዚ ይቐሎ ንዕኡ። ንዓይ ግን ኣብቲ እዩ ዝቐለኒ። ሕጂ ኣርእስቲ ወዲእያ እታ ፊልም ንኣርእስቲ ብጣዕሚ እየ ዝሽገር። ኣርእስቲ ምረጸለይ ኢልካ ኸ ንኻልእ ስነ ጥበባዊ ዝሃብካዮ እዋን ኣሎ? ኩሉ ግዜ፣ መብዛሕትኡ ግዜ፣ ምሉእ ዘን ስራሐይ ኣብ ገለ እንተዘይኮይኑ፣ ግን እንታይ ጽቡቕ ይህቡኻ እሞ ንስኻ ኢኻ ትፈልጦ። እታ መልእኽቲ ንስኻ ስለ ትፈልጣ ክትውክል ስለ ዘለዋ፣ ከምዚ ሕጂ ብማርኬቲንግ ወይ ብገለ ከይሓሰብና ማለት እዩ። ብኡ ዲኻ መጺኻ ገለ እቲ ትህቦ እሞ እስኻ ስለ ትፈልጣ እታ መልእኽቲ ግን እስኻ ኢኻ ተቕርባ ሽዑ። እታ ጥቓ እታ ልክዓ ግን ንሳቶም እዮም ዝነግሩኻ። ገሊኦም ልክዕ ዝህቡኻ ኣለዉ። ሕራይ ሱሌ፣ ምናልባት ኣብ ኣርእስቲ ጥራይ ደይኮነ ኣብ ድርሰትካ ክንመጽእ፣ ተውህቦ ናይ ድርሰት መዓስ ኣለሊኻዮ? ኣበየናይ ዕድመ ኣለሊኻዮ? ቅድሚ ምውሳእካ ድዩ ድሕሪ ምውሳእካ? ኣዋ፣ ነዊሕ ተመክሮ እዩ ሒዘ መፂአ ንድርሰት። እቲ ቀዳማይ ድርሰትሲ ኩሉ ሰብ ክደርስ ከሎ ኣነ ዳይረክት እየ ዝገብር ነይረ። ሓንቲ ዕላማ ስለ ዝነበረትኒ። ሓደ ኣብቲ ግዜ እቲ ወዲ ኳዳ ምሂርና፣ መምህረይ ማዕረይ፣ ወዲ ኳዳ ምሂርና ምስ ወፃና ኮፍ ኢለ ንበይነይ ሓሲበ። ኣብቲ ግዜ እቲ ዳይረክተራት ኣይነበሩና። እወ። ሕጂ ሰለስቲኡስ ኣሎ እኮ። ደረስቲ ግን ነይሮም። ደረስቲ ነይሮም። ብጣዕሚ እምበር ኩሎም እምበር። ዳይረክተራት ግን እሞ ንኣሽቱ ኸዓ ኣይነበሩን። እዚ መዓስ እየ ዝነግረኪ ዘለኹ? 2002 ከምኡታት እዩ። እታ ልክዕ እቲ ናይ ዳይሬክቲንግ ማለት እዩ። ኣይነበሩን። ሶ ክትጽሕፍ ትኽእል ኢኻ። ኩሉ ኸዓ ኣብኡ ኣሎ። ከምዚ ዓሙ ድብላ ኣላ፣ "History is the mother of knowledge" ይብላ። ንሓንቲ ሂስትሪ ኣብ መጽሓፍ ክንዛረብ ከለና ሲ "the mother of knowledge" ይብላ። ኣደ ናይ ፍልጠት እዩ ድብላ ንሂስትሪ። እቲ ዳይሬክቲንግ ከኣ ኣቦ ናይቲ ጥበብ እዩ። ኣቦ ናይ ብምሉእ እዩ። መላግቦ እዩ። ኩሉ እሱ ኣለዎ። ክጽሕፍ ይኽእል፣ ኣክት ክገብር፣ ኩሉ ሳብኡ ኣሎ። ደኽኒ እዚኣ ትሓይሽ ኢለ። ቻዕታ ቾይስ ዝገበርኳ። እቲ ዳሕራይ ግን ኣገልግሎት ምስ ከድኩ ኣብኡ እየ ክትጽሕፍ ዝያዳ ጀሚረ። ምኽንያቱ ዳይሬክት ኣይ ክትገብር ኣይትኽእል፣ ግን ስለ ዝኾነ ዕድል ኣለካ። ምስቲ ናይ ምንባብ ተሓዊሱ ከኣኒ ሓንቲ ጽሑፍ ሽዑ ጀሚራ ናተይ ማለት እዩ። ንሕጽይቲ ኣፍቂረ ትብል እዩ። ፍቕሪ ምስ ሕጽይቲ። ፍቕሪ ምስ ሕጽይቲ። ንሳ እያ ኣብኡ ጀሚራ። ብኣያ እታ ድርሰት። ግን ራይት ገለ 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 ስለ ትገብሮ ግን ርእሳ ኣሎ ምሳኻ። ምናልባት ንተዓዘብቲ እምበር ንዓይን ንዓኻን ንፈልጦ ኢና ንኸውን። ዓሙ ትብሎ ዘለኻ መን እዩ? ኣቦኺ። ንዓይ ዓሙ። ኣሕመድ ጣህር ባዶ እያ። ንዓይ ኩሉ ነገር እዩ። ምናልባት ብዛዕባ ቀዳመይቲ ድርሰትካ ኸኣ ከይተንከፍናያ ከይንሓልፍ፣ ፍቕሪ ምስ ሕጽይቲ እያ ትኸውን። ቀዳመይቲ ድርሰትካ ስለ ዝኾነት ንምንታይ ደሪስካያ? እንታይ እዩ ኸ ደፋፊእካ ፍቕሪ ምስ ሕጽይቲ ኢልካ ክትሰምያ? ቤትና፣ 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 ቤትና።